በየናይ ትትንክፋ፣ በየን ትስምዓ፣ ኣበየናይ ኣቕጣጫ ነዚአን ተፈሊጥካ ንእሹ ዓብዩ ወላ ሓንቲ ትርጉም የብሉን። ናይ ሓንቲ ኣድቫንቴጅኩም ክትሃርሙኒ ከለኹም ሲ ብዙሓት ምሳኹም ኮይኖም ሃርሙኒ ብክልቲኡ ማለት እዩ። እዚኣ ጥራሕ ናተይ ዲስኣድቫንቴጅ። እሞ እቶም ኣወዳት ጥራሕ ንሶም ገይሮም መሳጅ ገይሮምልኪ። እዚኦምን ካልኦትን ቪድዮታት ሒዝናልኩም መፂና ኣለና። ሰላም ሰላም ቤተሰብ፣ እዚ ሳሚ ሪኣክት እዩ። ሎማዓንቲ ለለ ቀውጥና ደስ በሃሊ ቪድዮታት፣ መምሃሮ ቪድዮታት ሒዘልኩም መፅየ እኒኹ። ንስኹም ለ ሰብስክራይብ ብምግባርና ላይክ ብምግባር ናዚ ቻናል እዚ ቤተሰብ ምዃንና ምብርትታዕኩም ሓገዝኩም ድጋፍኩም ኣይፈለየኒ ክብል ይደሊ። ኩለኹም ለለ ደስ ዝበለኩም ኮሜንት ኣስተያየት፣ እዚ ይወሰኽ ይቀነስ ምናምን ትብልዎ ነገር እንተሃልዩ ኣብ ኮሜንት ፀሓፉሎ ኢኹም። ዳይ ላብ ቪድዮታትና ንቐፅል። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ ዘይብላ። እሺ ቤተሰብ፣ በቲ ፈላማይ ቪድዮና ንቐፅል ኣለና። ቀዳማይ ኣብ ፌስቡክ ኣንቢበሲ ሎምስ ካብ ንሓንቲ ጓል ጥራሕ ነብሳ ቪድዮ ክዝርግሓላስ ኢሎም ብዘይ ፊልተር ተሳእለቶ ስእሊ እንተዘርጊሕካላ እዩ ዝያዳ ዝሃስያ ዝያዳ ዘጉህያ ኢሎሞ። ብልቢ ከምኡ ኢሎሞ። እቶም ኣወዳት ከዓ ከምኡ በቃ ነፍቃሪትካ ጥራሕ ነብሳ ቪድዮ ዘርጊሕካላ ሰብ ንዓኻ እዩ ክፀርፈካ። እመነኒ፣ ብልቢ እብለኩም ኣለኹ ኣነ። ንሓንቲ ጓል ጥራሕ ነብሳ ቪድዮ እንተዘርጊሕካዮ ሰብ ንዓኻ እዩ ከዋርደካ፣ ንዓኻ እዩ ክዝንጥለካ። ብዘይ ፊልተር ምስ ተሳእለት ግን ዘርግሕዎ፣ ክትሕርርዋ እንተደሊኹም ገፃ ማለት እዩ። ገፃ ብዘይ ፊልተር ተሳእለቶ ስእሊ ዘርግሕዎ። ሰብ በቃ እዋይ እዋይ ፀሎሎ ትመስል፣ እዋይ እዛ ፋንድያ፣ እዋይ እዛ ነሽነሽ ኣብ ሳዋ ከሎ ትመስል ገለ ኢሉ ሰብ ንዓኣ ክፀርፋ እዩ እምበር እዚ ጥራሕ ነብሳ ገለ ክላእ ሰብ ንዓኻ እዩ ዝፀርፈካ፣ ሰብ ንዓኻ እዩ ዘዋርደካ። እንታይ ስራሕ ሰብኣይ ዝገብር ዘሎ መሲልዎ ገለ እዩ ዝብለካ። ጥራይ እንታይ ትገብሩ? ንግሆ ምስ ተስአት ኣዘንግዕ ኣቢልኩም ንግሆ ምስ ተስአት እታ ገፃ ስእል ብዘይ ፊልተር በቃ ልባ ክስበር እያ፣ ክትጉህያ እያ፣ ሰብ ክፀርፋ እዩ። እዚኣ እያ እታ ፈውሲ። ብልቢ ብለካ ኣልጥጥ ወይ ትምህርቲ ወይ እንታይ ትለዋ ንስኻ? እዚኣ ሓቂ ድዩ ቤተሰብ? እስቲ ኣብ ኮሜንት ኣስተያየትኩም ኣፍልጡና ኢኹም። ንቐፅል። ናይ ቁም ነገር ተሸጊረ። ከይትገብር ክንዲ ምንታይ ትኸውን ኣላትካ ዓቕሚ ነብስኻ ዘላትካ? ክርእየኪ ክእል ኣነ ብውሽጢ ተሸጊረ። ጽናሕ ከይሰደለይ ጽናሕ። ወዲ ሰበይቲ። ንዓ ጽናሕ ክነግሮ እየ። ስምዒትካ ትመጸካ ተመዓረ። መጻኒ ደይ ንእሻ ኣብቲ ጫፍ ጥራሕ። ትንኣስ ንዓ ሕጂ ክነግረካ። ትንኣስ ንእሽተይ ትኹን ዓባይ ትኹን ኣብ ዓብን ኣብ ንእሽተይን ፍልልይ የለን። ፍልልይ የለን። ከመይ ጌርካ ነታ ጓል ተጻውታ፣ በየናይ ትትንክፋ፣ በየን ትስምዓ፣ ኣበየናይ ኣቕጣጫ ነዚአን ተፈሊጥካ ንእሹ ዓብዩ ወላ ሓንቲ ትርጉም የብሉ። ዝዓበየ ዘይማህፀን ክቐድድ ዝውዕል ዘሎ። ይሄ ተነጀወስ ሓቂ ዶ? ሜላ ጥራይ ተጠቀም። ተገድሽካ ተስብሕን ተብልን ሜላ ተጠቀም። ሜላ። እሞ እንታይ ድሞኒ? እንታይ ድመስለኩም? ሜላ። ከምዚ ክስታይ ከዓ ፅቡቅ ይብልዎ ሞኒተይ። ለሚን፣ ኣቮካዶ፣ ኮልጌት ሓዋዊስካ ትለኸዮ። እንታይ ክገብሮ? ክለኽዮ? እዎ፣ ለኸዮ። ኣታ ግደፍ ከይትለኪ ተቆልዓ። ኣነ ብለካ ኣለኹ፣ ንዓ ክነግረካ። ለሚን ኣይትልከ፣ ገለይትልከ፣ ገለይትልከ ኣብታ ሰዓታ በቃ እታ ሰብ ግን ተፍቅራ ክትከውን ኣለዋ። እስኻ ተገዲስካ በቃ ሎም መዓልቲ ክኽየፍ እየ፣ ምስ ዓርከይ ድየ ምስ ሰበይተይ ኢልካ ተኸየፍ። ኣብቲ ናይ ሴክስ ዓለም ህሞት እቶ ምስ ኣተኻ ክትስኣካ ኢኻ ምስ ሰብካ። ምስ ተስአት ነታ ጓል ከመይ ጌርካ ትሕጉሳ፣ በየናይ ትትንክፋ፣ ገለ ወላ ኣብቲ ጎጉል ከይድካ ተምሃር። ከምኣ ትሕሸና ካብ ትለፋፊእካ ገለ ኮይኑ። እዛ ናይ ጎጉል ክምዝግባ እየ፣ እዛ ናይ ጎጉል ዝበልክያ። ጎጉል ከይድካ ናይ ለሚን ከይትውዕል ከይድካ ተንደልኻ ተማሂርካ ጎጉል ኢልካ ትምልስ። ሓቂ የረ። ኣታ ዓወት ሃምካ እታ ለሚን ጌርካ ክትመልጠኒ? ዋ፣ ኮልጌት ከማን ሓውሰሉ ነቲ ለሚን። ግደፍ፣ ኮልጌት ኣይትግበር፣ ኣይትግበር። ዝኾነ ዋ፣ ኣታ ብልዕቲ እኳ ግደፍ። ብልዕቲ ትግበር። ሕጂ እታ ፀገም እንታይ እያ ሞኒ? ይኾናለ እየን ሰን ኣጋጣሚ። ይኾናለ ምሽ ቤላ ገለ መለ ድሓር ግን ንዓ ክነግረካ ቀዳማይ ነገር ፋራ እንዲኻ ትመስል ዘለኻ፣ you are ፋራ። ሕጂ ብለካ ኣለኹ፣ ኣነ እንታይ ብለካ ኣለኹ? ተጠቀመሉ ነዚ ዝብለካ ዘለኹ ሜላ፣ እታ እግዚኣብሔር ዝሃበካ ባእ ጌርካ ተተኾስ። ንዓኣ ሜላ ጌርካ ማለት ጠፊእካ ዶ ብኢድካ ዲኻ ተናኺፍካ እዋይ ምኽሪ፣ እዋይ ምኽሪ ይበር ርእሲ። ንቐፅል ቤተሰብ። ንዓይ ብዛዕባ ቃልሲ ከብሩኒ ይኩን እዩ። ምስኦም ተባዓት እየ ኣብ ሜዳ ነይረ። ዝተረኣየኒ ኸዓ ካብ ምዝራብ ድሕር ኣይብልን እየ፣ ቱፓክ ትፈልጥ ኢኻ ኣነ። ስለዚ ቃልስና የበላሽውዎ ኣለዉ። በዚ ንዑ ወኪልና ኣይኮንናን ተዛሪብና ብሉ፣ በዚ ብርጌድ ንሓመዱ እንዳበሉ መግለፂ ይህቡ ኣለዉ። ስለዚ እዚ ቃልሲ እዚ ይብለካ ኣለኹ። ኣብቲ ናቶም ናይ ፖለቲካ ሓሳብ ጥቕሚ ተረዲኻ ንኽጨውይዎ ይደልዩ ኣለዉ። እዚ ኸዓ ኢዶም ይኣክቡ እዩ ናትና ዘረባ። ወል እቲ ገባብ ከመይ? እሞ እቶም ኣወዳት ጥራሕ ነብሶም ገይሮም ከም መሳጅ ገይሮምልኪ? ኣብዚ ዓዲ ኖ። ኣብ ኣዲስ እምበር። ኣብ ኣዲስ ደኣ ንበይነይ ድዮም ንኹሉ ሰብ እንዲዮም ከምኡ ዝገብሩ። ወይ ኣነስ መሳጅ ክጅምር። ኣታ መሳጅ ክጅምር፣ ኣታ መሳጅ። ኣታ ትብላዕ እንዳ ስራሕ። ስምዑ፣ እዛ እንዳ መሳጅን እንዳ ውቋጦን ትብላዕ ኢሎማ። እ? ሓንቲ ሪኢኻ ዶ ትውቀጥ ኮላ ኤላ ትብል ነይራ? መን ኤላ? ኣብ ቲክቶክ ሓንቲ ሕቋ ዝባና እንዳወቀጣ ከሎ ሲ ወፂኣ ዳ ትሓስብ። ባዕለይ ከውፅኣ ከይደ ሕጂ ኪዲ ውፅኢ ሕጂ ዳ። ናይ ባዕለይ ሕር ባዕለይ። ጸሪፈ፣ ጸሪፈ ክሰደ፣ ጸሪፈ፣ ጸሪፈ ክሰደ። ወይ ካርማ። ናተይ ጸግዒ ኩሉ ግዜ ሓቂ እዩ። እዚኣ ጥራሕ እታ ንዓይ ሓንቲ ኣድቫንቴጅኩም ክትሃርሙኒ ከለኹም ሲ ብዙሓት ምሳኹም ኮይኖም ሃርሙኒ ብክልቲኡ ማለት እዩ። እዚኣ ጥራሕ ናተይ ዲስኣድቫንቴጅ ሲ ኣነ በይነይ እየ ኩሉ ግዜ። እዚኣ ጥራሕ እታ ናተይ ናትኩም ኣድቫንቴጅ ማለት እዩ። ቢኮዝ በይነይ ደው ምባለይ ኢኹም ትሃርሙኒ፣ ገለ ትጸርፉኒ፣ ገለ ኸውን ሰባት እከቡ፣ ገለ መለ። ቢኮዝ በይነይ ስለ ዝኾንኩ። ምኽንያቱ ኣነ ጸግዒ ስለ ዘይብለይ፣ ጸግዒ ዘይብለይ ክብለካ ከለኹስ ናይ ዝኾነ ውዳበ ኣይኮንኩን ኣነ ኖ። ምስዞም መንእሰያት ዘለዉ ምስኦም እውን ሓቂ ዘረባ ደላይ ፍትሒ እየ እምበር ኣብቲ ኣባሎም ኮይነ ከምኦም ገለ ከዓ ኣይጎየኹን ወይ ዝኾነ ኣይገበርኩን። ስለዚ ኣዴንዶ ህግደፍ ከዓ ኣይኮንኩን። ስለዚ ብክልቲኡ እየ ዝህረም ኣነ። You see, that's the problem. ምኽንያቱ ኣነ ተጸሪፈ nobody cares. ቢኮዝ ክልቲኦም ወይ ምሳና ኹን ወይ ድማ ባዕሊ ዲኻ ትፈልጥ እዩ። ስለዚ ኣነ ኣብ ጎደና ኣነ ኣብዚኣ ረኺቡ ሓደ ቀቲልኒ nobody cares። ብዛዕባይ ዝግደሰሉ ሓደ ሰብ የለን። ሜሮን ዝኾነ ኮይኑስ ዝግደሰሉ ሰብ የለን። ምኽንያቱ ናይ ዝኾነ ግሩፕ ኣይኮነን እያ። እወ ኣለዉ ብዙሓት ሰባት ዘድንቑኻ፣ እወ ብዙሓት ኣለዉ ገለ፣ ግን ሳይለንት ማጆሪቲ እዮም። መብዛሕትኦም ትምህርቲ ዘለዎም ገለ መለ እዮም። ኣጆኻ ብሉኻ ገለ፣ ግን ኣብ መወዳእታ ኣነ ስለካ ኣለኹ ኣብዛ ጎደና ሰብ ከቲርኒ ሲ nobody cares because ምስ ዝኾነ ኣይኮንኩን ኣነ። ስለዚ እቲ ግን ዝኾነ ከይንኸውን ኢልና ኸዓ ኣብ ዘይንኣምነሉ ይንኸይድ ኢና። ተጸሪፍና ኢልና ኣብ ዘይንኣምነሉ ይንኸይድን። በይንና ኮይንና ንቃለስ ኣለና፣ ንፍትን ኣለና፣ ዓቕምና ንገብር ኣለና። ሰብ ዩቱብ ከፊታ ትግራይ ትዕወት ክትብል ከላ ከምኡ ይገበርናን ኣይገበርናን። ንሕና ስቕ ኢልና ኢና 2 ዓመት ሙሉእ ኣብ ዝኾነ ኣተና። እታ መጀመርታ ርእይቶና ሂብና ቀሚጥና፣ ከምኡ ኢልና ከዓ እቲ ዝተረፈ ግዜና ወዲእናዮ ማለት እዩ። ክትረኽቡልና ትኽእሉ ዝኾነ ነገር የለን፣ ክትከሱና ትኽእሉ ነገር የለን። ስለዚ ሲ፣ ሰብ ምስይጣን ግደፍዎ ኢኹም። ካልእ እቶም ኣብ ክልተ ኣለኻ ገለ ትብሉ ኣብ ሓደ ምዃን ጥዑም እዩ። ኣብ ሓደ እንተኾንካ ጸግዒ ኣለካ ኩሉ ግዜ። ኣብ ሓደ እንተኾንካ ኩሉ ግዜ ጸግዒ ኣለካ። እሺ፣ ንቐጽል ቤተሰብ። ክትፈርኒ ክትደሊ፣ ከማኺ መዋጻኒ ዳዕለ መሻ፣ ከማኺ መንጠለ በላዕሊ፣ ከማኺ ኣምሶሉሉ፣ ከማ እስኺ እዚ መጎጎ ትፈልጢ ዶ? መጎጎ ኣብ እተን ኣዴታትና መጎጎ ዕንጨት ኣምፅአን ኣብ ውሽጢ መጎጎ ዓዲኺ ተረደኪ ጣይታ ተውፅኢ ቅጫ ተውጢ ሰብ እኒኺ ንስኺ። ሓቀይ ዶ? እንታይ ትመስሊ ነርኪ? ፈላጢ ኤርትራዊ ግን ካላጣ ጠማዓሉ። ኣነ ንባዕለይ ቅድሚ ሕጂ ሰደት እኮ እንታይ ኣይመለስክለይ። ቅድሚ ቲክቶክ ምምፀይ ክንደይ መሳዕ ኣነ ሰይደልኪ። ክንደይ መሳዕ፣ ክንደይ ሰይደልኪ። ወላ ሓንቲ። ካበይ ነይሩ? ወላ ቅድሚ ሕጂ ዕንዱ ዶ ጣጣማዓሉ ኣይፍለጥና ነርና። ክንደይ ኢና ንሰድ ነርና ቅድሚ ሕጂ። ተረደኪ? ክንደይ ሰድና? ወላ ሓንቲ ኣመስገንክና። ምስጋና የለን ብዓለም። ኣብ ዓለም ዝገበረ ብኣምላኽ ይርከቦ ጥራሕ በቃ። ወላ ኣነ ሕጂ ኮሜንት ብኣምላኽ ይርከቦ የለን። ምስጋና ካብ ሰብ የለን። ኣየናይ ሰዲድልካ? ኣየናይ ድልካ? ንመን ኢኻ ተመስግኖ? ሃገረ? ከምኡ እዩ። ኣነ መሽዓ ግን ትነብርያ ኣለኺ ህይወት። ኤርትራዊ ንኹሉ ግዜ እምበር ኤርትራዊ ትትንክፍ ከን ባዕሉ። ኣይ ጣጣ ማዓንዱ። ንቐጽል። ኣብ ትምህርትኸ ከመይ ኢኻ ነርካ? ኣብቲ ትምህርቲ? እዋ። ምስ ዓቕሚ ነብሰይ እንድየ ማለት ሲ ከመይ ነርክ ንስኺ ኣብ ትምህርቲ? ኣነ ደሓን እየ ነይረ፣ ማለት ካብቶም ቶፕ 10 ተምሃሮ ነይረ። ከመይ፣ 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 ከመይ? ካብቶም ቀዳሞት 10። ኣነ ከማን ቶፕ 70፣ ቶፕ 79 ገለ ይወፅእ ነይረ። ቶፕ 80 ገለ። ቶፕ 80? እዎ፣ ቶፕ 80። እዚ ቅድሚት ኮንካ ምውጋእ ኣይፈቱን እየ ብነብሰይ ማለት ሲ ካብ ስትረስ ክድሕን ኢለ እንታይ ይገብር? ድሕሪት እየ ዝወፅእ። ጭራ ወይ ደጋፊ ጭራ ኮንካ ክላስ ምልእቲ ከም ሞኒተርን ከም መምህርን ኮንካ ትኹብኩቦም። እዚኣ ናማኑ እያ። ኣነ ንባዕለይ ከማይ እየ ነይረ። ንቐጽል ቤተሰብ። ኣውደ ኣመት ምድርሲ እዛ ገዛ ጭውጭው ኢላ ከቢድኒ ክውዕል። መን ደኣ ኣሎ ኸ ዝድውል? ኣቦይ ከመይ ቀኒኻ? ደሓን ዲኻ? ትማሊ ኸኣ 300 ዶላር ሰዲደልካ ነይረ። እሞ ኣውደ ዓመት ከ ደኣ ከመይ ተሕልፎ ኣለኻ? ጽቡቕ ዶ ተሕልፎ ኣለኻ? ዮሴፍ ወደይ ከመይ ቀኒኻ? ምስ መን ኮይነ ክሕልፎ እንታ ወደይ? ንስኹም እኒኹም እቶም ደቀይ ኣብ ማዕዶ ሰፊርኩም ምስ መን ኮይነ ክሕልፎ? ትማሊ ሕጂ ገንዘብ ሰዲድኩምለይ ኣትዩኒ። እንታይ እሞ ክገብሮ? ስእነት ገንዘብ የብለይን ትሰዱለይ ኣለኹም። እንታይ እሞ ክገብሮ? እቲ ገንዘብ እንታይ ክገብረለይ ንዓይ? ደሓር ድማ ወለድኹም ኣብ ከብድና ደይኮነ ኣብ ዓይንና እዩ ሸውሃትና። ኣነ እንተሪኦኩም እየ ድዓግብ እምበር ከብደይ በሊዐ እንታይ ክገብረለይ ሕጂ? እንታይ ድገብሮ እንታይ ደምፅኦ ኣለኒ? ይርድኣኒ እዩ ይርድኣኒ እዩ ቦ እሞ ዋላ ቡን ከይገበርካ ውዒልካ? መን ክገብረለይ? ገነት እያ ተሓብትኹም፣ ንሳ ድማ ኣብቲ ሊብያ ደላ 2 ዓመታ። ብሰላም ደኣ የእትዋ እምበር። ኣንታ ኣቦይ እሞ ኣውደ ዓመት ምድርስ ኣብ ገዛ ተጨቢጥካ ትሕልፎ ኣለኻ? ኦይ ደሓን ደሓን ዞም ደቀይ ኣጆኹም። በርሀ ዓርከይ ድማ ንዓ ምሳና ውዓል ኢሉኒ ኣሎ፣ ክኸይድ እየ ናብኡ ኣብቲ ናይ ምሸት ኣቢለ። ሕጂ እኳ እዚ ገዛ በይኑ ኮይኑ ከይረዝኖ ኢለ ከይዕጾ ኮፍ ኢለ ዘለኹ እምበር ክኸይድ እየ ኣብቲ ናይ ምሸት ኣቢለ። ኣብኡ ክውዕል እየ ኣብቲ እንዳ ዓርከይ። ቻው ደሓን ክፉእኹም ኣይስማዕ። ጽኑዕ የርግጽኩም። እወ ኣቱም ኣብ ወፃኢ ዓዲ ኣብ ስደት ትርከቡ ኣሕዋትና ኩለኹም ማለት እዩ፣ ምስ ስድራኹም ምስ ቤተሰብኩም ለጋኒ ዘመን ይምፃእ ክንብል ንፈቱ። ኸዚ ሰብስክራይብ እንድሕር ለይገበርኩም ሰብስክራይብ ገበሩ፣ ላይክ እንድሕር ለይገበርኩም ላይክ ገበሩ። ዳይላ ቪድዮታትና ኸዚ ለይወዳእና ንቐፅል ኣለና ኢና። ሜንሽን ገበሩኒ ኢኹም ኣብ ቲክቶክ ተደሊኹም። ዳይላ ቪድዮታትና ንቐፅል። ኣብ ገዛ ምስ ቤተሰብካ ተኣኪብካ እናሃለኻ ዓርክኻ ደው ኢሉ ብዛዕባ ችካት ከዋግዐካ ተሎ። እቲ ክስታይ ኣይኮነን፣ በቃ፣ ክስታይ ናይ ክስታይ ግዜ ኣይኮነን ምባል እዩ። ናይ ትዝ ሓነት ባክ ዝኾነ ኣብ ልዕሊ ክስታይ ተብሎ ኣለዎ። That's why እቲ ናይ እዚኣ ናብ ናማዳ ምስ ችክ ወግዒ ገለ ቤተሰብ ክስታይ ብክስታይ ኣትውዳ ናለኻ እምበይ ከቢድ እዩ። ንቐፅል ቤተሰብ። ዕላሎም ደስ ዝብለኒ ሰባት ሰበይቲ ዝሃብካያ ዳብል ጌራ ኣጸቢቕ ኣብዚ ኣዕብያ እያ ትመልሰልካ ብሉ። ስቤዛ ተሂብካያ መግቢ ሰሪሓ ተዳልወልካ ብሉኻ። ስፐርም ተሂብካያ ቆልዓ ተምጸልካ። ነገር ተሂብካያ ኸዓ ሰለስተ ዕጽፊ ናቱ ገይራ እያ ተምጽኦ ብሉኻ። ሰበይቲ ከምኡ እያ። ሰበይቲ ዝሃብካያ ትቕበል ኢሎም እዮም ዝኣምኑ። You have to be a leader። ሰብኣይ ሊደር እዩ ዝኸውን። ሰበይቲ ከማን ሳምታይምስ ሰብኣይ ደኣ የውፅኣ እምበር ሓማይ እንተኮይና ግደፍዮ እንዶ ሕሜታ ወዲ ሕሜታ ነይበል ስነ ስርዓት ዘይትገብሪ ከምኡታት ዘይብል ሰብኣይ ትኾን እንታይ ዓይነት ሰብኣይ? ሰበይቱ ቱስ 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 እንዳበለት ብቴሌፎን ወረ ከተባፃፅሕ ተውዒሉስ ዋላ ብሰላማዊ መገዲ ኒዮ እንደብል ከምዚ ዓይነት ነገር እታ ክገብረልኪ ኢሉ ዘይዛረብ ሰብኣይ ኣነ ሰብኣይ ኣይቆፅሮን እየ። ሶሪ፣ ሰብኣይ መራሒ እዩ። ሰብኡት ሊደራት ኢኹም ትባሉ ኣለኹም። ከም ማይ ይኩን ማይኮ ኣብ ኩባያ ማይሲ ኣብዛ ኩባያ ትሰማማዕ፣ ኣብ ዝተቐመጥካያ ትሰማማዕ፣ ኣብ ሩባ ትሰማማዕ፣ ኣብ ኩልያ ትሰማማዕ። ከም ማይ ኩን። ሽግራት እንተመጺኸ ከም ትኪ ኩን። ትኪ እኮ መውጽኢ ትስእን እያ። ስለዚ ዓቕምኻ ኣማዕብሎ፣ ተጻዋርነትካ ኣማዕብሎ። ክንዲ ሰብ ድሰማማዓካ ወይ ድሰማማዓኪ ንስኺ ተሰማምዕዮ። ጽቡቕ ምኽሪ እዩ። ዲያና። ኣቤት። እንታይ ኸ በለኒ ኢልክኒ? ሕተተኒ። Do you marriage me? I no understand. Do you marriage me? ወይለይ፣ ሶሪ፣ ሶሪ፣ ደሓን፣ እቲ እንግሊሽ ደሓን ክሕግዘኪ። ኣፍልጦ ሓያል እየ ሓፈሻዊ። ትምርዓውኒ ዲኺ ማለት እዩ? Yes, of course. ዋ፣ እንታይ ደኣ እንግሊሽ ትምልስለይ ደኣ እሞ? ዋ፣ ትግርኛ ተነጊርካ እንዳምልስ እየ እኮ። እቲ ምስማዕ እኮ እዩ ዘሎ ዘረባ ጸገም እምበር፣ እቲ ምዝራብ ደሓን እዩ እኮ። ወይለይ፣ ብትግርኛ ተተዛሪበ ብእንግሊሽ ክትምልሲ ትኽእል ኢኺ። Why not? ብእንግሊሽ ተሓቲተ እዩ ችግር ዘሎ። Yes. ኦኬ፣ ኦኬ። ኣብዚኣ እናሃለኹልካ ኣነን ጸጉረይን። ሃየ። ዋይ፣ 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 ኣቲ ዝፍቀድ ክኾን ነይርዎ። እቲ 50 ፓውንድ ብዝገጽ ክጥቃዕ ከብሎ፣ ዋይ፣ ከምኡ ክኾን ነይርዎ። ኣሕሊፍካ። ጸቃዕካለይ ገይረ ዝያዳ ከመይ ዘረባ። ወይኔ፣ ኣይደውሉላ፣ ኣይደውሉላ እንድታ፣ ኣይትደውሉላ። እንታይ ደለ ስስዕ ኣለኩም ብሩኻት ዘርኢ? ዋ፣ ኣይትደውሉ። ዋ፣ ጃና። ዘርኦመይ። እሞ ዝኾነ ዘኽብለኪ። በለኒ። I love you. Me too. እወ፣ ብሰንኪ ፍርሂ ብዙሕ ሰብ ይውዳእ ኣሎ። ገርመኪ ዲያና፣ ብሰንኪ ፍርሂ። ኣነ ሓንቲ ጸገም ኣለኒ ዲያና። እንታይ ዘርኦመይ? እንድሕር ሕጂ ተተራኺብና ወይ ኣይኩለን እየ፣ ፍቕሪ ኣይኩለን እየ ገሊጸን እየ ተተራኺብና። ኩላኹም ከምኡ ኢኹም። ደሓነይ ከመይ ጌርካ ከም ትገልጽ ገብር ናባይ ግደፎ ዘርኦመይ። ባዕለይ ከለማምደካ። ኣለዉ ድዮም ከማይ ከምኡ? ኣይኮነን ማለተይ ሲ ፍቕሪ ፍቕሪ ሲ ክእሎ እየ፣ ተጻዊተ ሲ ክእሎ እየ፣ ፈቃሪ እየ፣ ገርሂ እየ። እወ እቲ ቃላይ ከይውሕደኪ ኢለ፣ ከይውሕደኪ ሕጂ ብውሽጠይ መዓት ይፈቱ ሰብ፣ ግን እቲ ብኣፈይ ኣይኩለን እየ፣ ኣውፅኤ ኣይኩለን እየ ብኣፈይ። እሺ ቤተሰብ፣ ንሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙ ቪድዮ ንምለስ ኢና። ግን ናዚ ቻናል እዚ ቪድዮ ልዕሊ 80% ላክል ሰብስክራይብ ለይገበረ ሰብ እዩ ዝሪኦ። እና ኩለና ቤተሰብ ሰብስክራይብ ምግባር ከይትርስዑ፣ ሓገዝኩም ድጋፍኩም ኣርእዩኒ ኢኹም ሰብስክራይብ ገይርኩም። እስካዕ ቀጻሊ ብልገራርሙ ቪድዮታት እስካዕ ንምለስ፣ ሰሰላሙ ምስ ኩላትና።